ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና። ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሰሉስ 21 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ንሃገራዊ ልምዓታዊ መደባትን ህልዋዊ ዞባዊ ምዕባለታትን ዝምልከት ሰሚናራት ኣብ መላእ ሃገር ይካየድ ኣሎ። ኣብ ገልዓሎ ተሳታፍነት ደቂ ኣንስትዮ መኣዲ ትምህርቲ ክብ ንምባል ብዕቱብ ክስራሕ ጻውዒት ቀሪቡ። ሎሚ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ሃገራት ኤውሮጳ፣ ኣውስትራልያ ምስ ፈረንሳ ዝነበራ ውዕል መሸጣ ሳብማሪናት ምስራዛ ተቓዊመንኦ። ብቀዳማይ ሚኒስትር ነጂብ ሚቃቲ ዝተመርሐ ሓድሽ መንግስቲ ሊባኖስ ብባይቶ እታ ሃገር ተቐባልነት ረኺቡ። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራዊ እምባ ክሳራታቱ ከም ዝወሰኸ ተሓቢሩ። ዝርዝራት ዜና። ከም መቐጸልታ ናይቲ በብግዚኡ ብላዕለዎት ሓለፍቲ ዝወሃብ ሰሚናራት፣ ኣብ ህልው ሃገራዊ ልምዓታዊ መደባትን ምዕባለታት ዞባ ቀርኒ ኣፍሪቃን ዘተኮረ ሰሚናራት ኣብ መላእ ሃገር ይካየድ ኣሎ። ብመልክዕ ዜናዊ ጸብጻብ ዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ንህልዊ ሃገራዊ ልምዓታዊ መደባትን ምዕባለታት ዞባ ቀርኒ ኣፍሪቃን ዝምልከት ሰሚናራት ብላዕለዎት ሓለፍቲ ህዝባዊ ግንባር ንዲሞክራስን ፍትሕን ኣብ ኣስመራን ካልኦት ከተማታትን ይካየድ ኣሎ። እዚ ህልው ፖለቲካዊ ኩነታትን ጥሙር መደባት መኸተን ብዝብል ኣርእስቲ ዝቐርብ ዘሎ ሰሚናራት፣ መቐጸልታ ናይቲ በብግዚኡ ብላዕለዎት ሓለፍቲ ዝወሃብ ሰሚናራት ኮይኑ፣ ዝሰፍሐ ክፋሉ ብደረጃ ዞባን ዓለምን ዘሎ ምዕባለታት ኣብ ግምት ብምእታው፣ ሃገራዊ ፖለቲካዊ ልምዓታውን ማሕበራውን መደባት ዘነጽር እዩ። ህዝቢ ኤርትራ ኣብ ዝሓለፈ 80 ዓመታት ግዳይ ግሎባዊ ስትራተጂ ርእሰ ሓያላን ብምዃን ከቢድ ዋጋ ከም ዝኸፈለ ዝጠቐሰ ወረቐት ሰሚናር፣ እንተኾነ ሳላ ንቕሓቱን ሓያል ውዳቤኡን ነቲ ኣዝዩ በዳሂ ኩነታት ብዓወት ከም ዝሰገሮ ብምዝኻር፣ ሕጂ እውን ምስ ዘሎ ዞባዊ ኩነታት ተኣሳሲሩ ተጻብኦታት ስለ ዘይዓረፈ፣ ዘለናዮ መድረኽ ከም ወትሩ ፖለቲካዊ ንቕሓትን ውዳበን ብምብራኽ ኩሉ መዳያዊ መኸተ ምድልዳል ዝጠልብ እዋን ምዃኑ ይገልጽ። ጥሙር መደባት መኸተ ኣብ ዝብል ኣርእስቲ እቲ ሰሚናር፣ ህዝቢ ዝሰረቱ ድሕነታዊ መኸተ ንምሕያል ፖለቲካዊ ንቕሓትን ውዳበን ምዕዛዝ፣ ጎኒ ጎኒ መኸተ ዘቤታዊ ልምዓታዊ መደባት ብዝሓየለ መንፈስ ምትግባር፣ ማሕበራዊ ኣገልግሎታትን ስርዓተ ምሕደራ ህዝብን ትካላትን ምምዕባል፣ ዜናውን ዲፕሎማስያውን ዕማማት ምሕያል፣ ከምኡውን ንዞባዊ ሰላም ብትግሃት ምስራሕ ቀዳምነታት ናይዚ መድረኽ እዚ ምዃኑ ኣገንዚቡ። ኣብቲ ዝተኻየደ ሰፊሕ ዘተ፣ ተሳተፍቲ ሰሚናር ከምዚ ዝኣመሰለ እዋናዊ ፖለቲካዊ ኩነታት ዝሕብር ሰሚናራት መርሓ ኩሉ ሃገራዊ መደባት ስለ ዝኾነ ብስሩዕ ክቕጽል፣ ኣብ ምዝርጋሕ ሓበሬታ ዘሎ ድኻማት፣ ከምኡውን ኣብ ዲሲፕሊን ስራሕን ምሕደራን ዘሎ ጸገማት ክመሓየሽን ልምዓታዊ ስርሓት ብኹሉ መዳይ ክሕይልን ተላብዮም። ኣብ ንኡስ ዞባ ገልዓሎ ተሳታፍነት ተምሃሮ ኣብ ማእከላይን ካልኣይን ደረጃ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ንምባል ውሁድ ጻዕሪ ክሕይል ጻውዒት ቀሪቡ። እዚ ዝተገልጸ ንጥፈታት ዓመተ ትምህርቲ 2019-2020 ንምግምጋም ብ19 መስከረም ኣብ ዝተኻየደ ኣኼባ እዩ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ዑመር ሓሰን ኣብ ዘቕረቦ ጸብጻብ፣ ሰበኽ ሳግማዊ መነባብሮ፣ ራሕቅን ዘይምቹእነትን ገለ ከባቢታት፣ ከምኡውን ዝምድና ወለዲ፣ መምህራንን ተምሃሮን ከምቲ ዝድለ ዘይምሕያሉ፣ ንተሳታፍነት ብኣሉታ ካብ ዝጸልዉ ዘለዉ ረቋሒታት ምዃኖም ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ንመስርሕ ምምሃርን ምስትምሃርን ዝዕንቅፉ ጸገማትን ሕጽረታትን ንምቅላል ምስ ዝምልከቶም ኣካላት ይስርሓሉ ከም ዘሎ ጠቒሱ፣ ዝምድና ወለዲ፣ መምህራንን ተምሃሮን ንምሕያል ዕቱብ ስጉምትታት ክውሰድ ኣዘኻኺሩ። ኣብ ቅድመ ትምህርቲ ተመዝጊቡ ዘሎ ዓወታት ዘተባብዕ ምዃኑ ዝሓበሩ ተሳተፍቲ፣ ኣብቲ ዝቕጽል ደረጃታት ዝሓሸ ውጽኢት ንምምዝጋብ፣ ዝዓነወ ህንጻታት ኣብያተ ትምህርቲ ብዝቐልጠፈ ዝጽገነሉ ኩነታት ክፍጠር፣ ሕጽረት መምህራን ቋንቋ ኣደ ኣተኩሮ ክግበረሉ፣ ተሳትፎ ሕብረተሰብ ኣብ ትምህርቲ ንምዕዛዝ ድማ ተወሳኺ ጻዕሪ ክካየድ ዝብልን ካልእን ርእይቶታት ቀሪቦም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባ ዓንሰባ ብዝተገብረ ናይ ላቦራቶሪ መርመራታት ሽዱሽተ ዜጋታት ካብ ከረን ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ክፋኖ እንከሎ፣ ወዲ 89 ዓመት ዜጋ ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6680 በጺሑ ኣሎ። 6625 ካብዚኦም ሓውዮም ዝተፋነዉ፣ 41 ብሞት ዝተፈለዩ፣ 14 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 መስከረም 2021። መደበር ፈልሲ ማይ ድማ ኣብ ውሽጢ 30 ዓመታት ኣስታት 4.5 ሚልዮን ፈልስታት ብምድላው ኣብ ወፍሪ ምግራብ ዝምስገን ኣበርክቶ ክትገብር ጸኒሓ ኣላ። ኣብዚ እዋን እዚ እውን ሓምላይ ወፍሪ ልምዓት ኣብ ምዕዋት ኣበርክቶ ትገብር ኣላ። ወኪል ኤሪና ገብረ ህይወት ዮሴፍ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ክተቕርቦ እያ። ኣብ ንኡስ ዞባ ዓረዛ ትርከብ መደበር ፈልሲ ማይ ድማ ዓመታዊ ካብ 150 ክሳብ 300 ሽሕ ፈልስታት ብምድላው ኣብቲ ከባቢ ኣብ ዝካየድ ንጥፈታት ምግራብ ዓቢ ኣበርክቶ ትገብር ከም ዘላ ተገሊጹ። እዛ ኣብ 2.5 ሄክታር ንጥፈታታ እተሰላስል መደበር ፈልሲ ኣብ ዝሓለፈ 30 ዓመታት ኣስታት 4.5 ሚልዮን ፈልስታት ከም ዘዳለወት ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ሓላፊ እቲ ቤት ጽሕፈት ኣቶ ምሕረቱ ኣርኣያ ኣብ ዝሃቦ ሓበሬታ፣ እታ መደበር ፈልሲ ጎድኒ ጎኒ እቲ ስሩዕ ናይ ምድላው ፈልሲ ንጥፈታታ፣ ንምብዛሕ ፍረ ዘገልግል ዓበይቲ ኣግራብ ብምትካል ውጽኢታዊ ስራሕ ትዓምም ከም ዘላ ኣብሪሁ። እዚ መደበር ፈልሲ እዚ ነዞም ናይ ካብ ደገ ዝመጹን መበቆላውያን ኣትክልትን እንዳፍለሰ እዩ ናብ 22 ምምሕዳር ከባቢ ዓመታዊ ዝዝርግሖ። እዚ ዓይነት ኣግራብ ኣብኡ ዝፈልስ ዋይባ ኣሎ፣ ዓየ ኣሎ፣ ኣውሊዕ ኣሎ፣ ሰራው ይፈልስ እዩ፣ ቀንጠብ ይፈልስ እዩ። እዚኦም እቶም ናይ ከባቢና መበቆላውያን ኣትክልቲ ንብሎም ማለት እዩ። ቀላሚጦስ ይፈልስ እዩ፣ ሉሲንያ ይፈልስ እዩ። ክኢላ ዕቃበ ኣግራብን እንስሳ ዘገዳምን መንእሰይ ፍቓዱ ወልደ ዮሃንስ ብወገኑ፣ ኣብታ መደበር ዝተዳለወ ፈልስታት ዓበይቲ ኣግራብ ኣብ 22 ምምሕዳራት ከባቢ ናይቲ ንኡስ ዞባ ብተምሃሮ፣ ውልቀ ገረብትን ኮምን ከም ዝትከሉ ብምሕባር፣ ንውሕስነት ናይታ መደበር ፈልሲ ቀጽሪ ክስርሓላ ኣዘኻኺሩ። ሰራሕተኛታት እታ መደበር ፈልሲ ብወገነን ዓመታዊ ካብ ምእካብ ዘርኢ ጀሚረን ግቡእ ክንክንን ናብዮትን እናገበራ ዝተፈላለየ ዓይነታት ፈልሲ እናዳለዋ ከም ዘከፋፍላ፣ እዚ ድማ ኣብ ሓምላይ ወፍሪ ልምዓት ርኡይ ኣስተዋጽኦ ከም ዘለዎ ገሊጸን። ግቡእ ጥዕናዊ መርመራታት ዘይተገብረሉ ኣብ ጎደናታት ዝሽየጥ ጸባ ከብቲ ዕቱብ ምቁጽጻር ክግበረሉ ማሕበር ተራድኦ ኣርባሕቲ ናይ ጸባ ከብቲ ዞባ ማእከል ጸዊዑ። ኣቦ ወንበርቲ ማሕበር ኣቶ ኣብርሃም ገብረ ክርስቶስ ንኤሪና ኣብ ዝሃቦ ሓበሬታ፣ ሃብታም መኣዛዊ ትሕዝቶ ዘለዎ ጸባ ማዕረ ማዕሪኡ እውን ልዑል ናይ ምብካል ሳዕቤናት ከም ዘለዎ ብምጥቃስ፣ ብዝተፈላለየ መትሓዚታት ኣብ ጎደናታት ክሽየጥ ዝረአ ጸባ ሳዕቤኑ ሓደገኛ ስለ ዝኾነ፣ ጨንፈር ሕግን ስርዓትን መግትኢ ክገብረሉ ኣዘኻኺሩ። ማሕበር ካብ ዝምስረት ልዕሊ ፍርቂ ዘመን ከም ዘቑጸረ ዝጠቐሰ ኣቶ ኣብርሃም፣ ኣብዚ እዋንዚ 450 ኣባላት ከም ዘለውዎ፣ ክንድኦም ዝኾኑ ድማ ኣብ ማሕበር ዘይተጠርነፉ ከም ዘለዉ ብምሕባር፣ መዓልታዊ ኣስታት 20,000 ሊትሮ ጸባ ናብ ፋብሪካ ጸባ ኣስመራ ከም ዝቐርብ ገሊጹ። ኣባላት ማሕበር ብወገኖም ኣብቲ ማሕበር ተጠርኒፎም ምስርሖም ብዙሕ ረብሓታት ከም ዝረኸብሉ ብምጥቃስ፣ ዛጊት ዘይተጠርነፉ ነቲ ብልጫታት ተገንዚቦም ክጥርነፉ ተላብዮም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሃገራት ኤውሮጳ፣ ኣውስትራልያ ምስ ፈረንሳ ዝነበራ ልዕሊ 60 ቢልዮን ዶላር ዝግመት ውዕል መሸጣ ሳብማሪናት ምስራዛ ተቓዊመንኦ። እተን ሃገራት ጎኒ ጎኒ ዓመታዊ ዋዕላ ሓፈሻዊ ባይቶ ሕቡራት ሃገራት ሎሚ 21 መስከረም ኣብ ከተማ ኒውዮርክ ኣብ ዘካየድኦ ናይ ሚኒስተራት ጉዳያት ወጻኢ ኣኼባየን ነቲ መርገጺአን ገሊጸን። ጸሓፊ ጉዳያት ወጻኢ ኤውሮጳዊ ሕብረት ጆሴፕ ቦረል ድሕሪ እቲ ኣኼባ ኣብ ዝሃቦ ጋዜጣዊ መግለጺ፣ ሃገራት ኤውሮጳ ኣብቲ ጉዳይ ኣብ ጎኒ ፈረንሳ ደው ከም ዝብላ ሓቢሩ። እቲ ላዕለዋይ ዲፕሎማሰኛ ኤውሮጳዊ ሕብረት ኣብ መግለጺኡ፣ እቲ ኣብ መንጎ ኣሜሪካ፣ ብሪጣንያን ኣውስትራልያን ዝተበጽሐ ጸጥታዊ ስምምዕ ዞባ ኢንዶ ፓሲፊክ፣ ነቲ ኣብቲ ዞባ ምስ ኤውሮጳዊ ሕብረት ዝለዓል ምትሕብባር ክህሉ ዝግበር ዘሎ ጻውዒት ዝጻረር ምዃኑ ኣፍሊጡ። ሚኒስትሪ ጉዳያት ወጻኢ ፈረንሳ ብ20 መስከረም ኣብ ዘውጽኦ መግለጺ፣ ንኣሜሪካን ኣውስትራልያን ብጥልመት ብምኽሳስ ኣምባሳደሩ ኣብ ኣውስትራልያ ምስሓቡ ዝዝከር እዩ። ፕረዚደንት ባይደን ነቲ ጸጥታዊ ውዕል ምስ ፈረንሳ ፈጢርዎ ንዘሎ ምትፍናን ንምትህድዳእ ምስ ፕረዚደንት ኢማኑኤል ማክሮን ናይ ቴሌፎን ርክብ ከካይድ ምዃኑ እዩ ዝሕበር ዘሎ። እንተኾነ ግን እዚ ምትፍናን ንኻልኣይ ዝምድናታት ኣውስትራልያን ሃገራት ኤውሮጳን ብኣሉታ ክጸልዎ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይእምቱ ኣለዉ። ኣውስትራልያ ምስ ኣሜሪካን ብሪጣንያን ብዝኸተመቶ ጸጥታዊ ውዕል ኒክለሳዊ ጸዓት ዝንቀሳቐሳ ሳብማሪናት ኣሜሪካ ክትውንን ድሕሪ ዝበጽሓቶ ስምምዕ እያ ነቲ ኣብ 2016 ምስ ፈረንሳ ዝኸተመቶ ውዕል መሸጣ ብናፍታ ዝንቀሳቐሳ ሳብማሪናት ከም እትስርዞ ኣፍሊጣ ዘላ። እዚ ሓድሽ ጸጥታዊ ስምምዕ ኣብ ዞባ ኢንዶ ፓሲፊክ ናይ ምምዕባልን ሸመተን ኣጽዋር ውድድር ከየለዓዕል ከም ዘስግእ ይሕበር። ብቀዳማይ ሚኒስተር ነጂብ ሚቃቲ ዝተመርሐ ብ24 ሚኒስተራት ዝቖመ ሓድሽ መንግስቲ ሊባኖስ ሎሚ 21 መስከረም ብባይቶ እታ ሃገር ተቐባልነት ብምርካቡ እታ ሃገር ካብ ፖለቲካዊ ሃጓፍ ከም እተገላገለት ይግለጽ ኣሎ። ቀዳማይ ሚኒስተር ነጂብ ሚቃቲ ተወንዚፉ ዘሎ ቁጠባዊ ደገፍ ኣህጉራዊ ማዕከን ገንዘብ ንምንጣፍ ኣብ ዝሓጸረ እዋን ዝርርብ ከም ዝጅመር፣ ከምኡውን ቁጠባዊ ቅልውላው ንምሕዋይ ስጉምትታት ከም ዝውሰድ እዩ ንባይቶ ኣብ ዘቕረቦ ፖሊሲ ዝመርሖ መንግስቲ ኣፍሊጡ ዘሎ። ብዘይካዚ ቀዳማይ ሚኒስተር ሚቃቲ ሕጽረት ጸዓት ኤሌክትሪክ፣ ነዳዲ፣ መድሃኒትን መሰረታውያን ሃለኽትን ንምፍዋስ መንግስቲ ቅልጡፍ ስጉምቲ ከም ዝወስድ እዩ ኣፍሊጡ ዘሎ። እንተኾነ ግን ምስቲ ሃገር ቅርበት ዘለዎም ተንተንቲ እዚ ሓድሽ መንግስቲ ሊባኖስ ዝኣትዎ ዘሎ መብጽዓታት ንሕዱር ሽግራት ሃገር ዝፍውስ ስለ ዘይኮነ ነቲ ሃገር ካብቲ ኣትያቶ ዘላ ማሕበረ ቁጠባዊ ሽግራት ከገላግላ ከም ዘይኮነ እዮም ዝሕብሩ ዘለዉ። ካብ ቀዳሞት መወልቲ ሊባኖስ ዝኾነ ኣውሮጳዊ ሕብረት ነታ ሃገር ዝኣተዎ ፋይናንሳዊ ደገፍ ንምትግባር መንግስቲ ኣብ ቁጠባዊ ፖሊሲኡ ለውጢ ክገብርን ብልሽውና ንምቅላስ ስጉምቲ ክውሰድን እዩ ከም ቅድመ ኩነት ኣቕሪቡ ዘሎ። ባይታዊ ምርጫ ሊባኖስ ኣብ ወርሒ ጉንበት ናይ 2022 ዝካየድ ብምዃኑ እዚ ተመስሪቱ ዘሎ ሓድሽ መንግስቲ ልዕሊኡ ክኸይድ ዕድመ ዘለዎ ከም ዘይመስል ጸብጻባት ይሕብሩ። ኣብዚ ሳልስቲ እዚ ኣብ ደሴታት ካናሪ ናይ ስጳኛ ዝተኸስተ ነውጺ እሳተ ጎመራዊ እምባ ዘውርዶ ንዋታውን ኣከባብያውን ጉድኣት ከም ዝወሰኸ ካብቲ ከባቢ ዝተፈነወ ዜና ኣረዲኡ። በዚ ኣብተን ደሴታት ኣብ ዝሓለፈ 50 ዓመታት ናይ ፈለማ ምዃኑ ዝተሓበረ ዋሕዚ ላቫ ነቲ ናብ ውሑስ ከባቢ ክግዕዙ ትእዛዝ ተዋሂቡሎ። ዛጊት ልዕሊ 100 ኣባይቲ ብምዕናዉ ልዕሊ 6000 ተቐማጦ ናብ ውሑስ ከባቢ ክግዕዙ ተገይሩ ከም ዘሎ ሰብ መዚ ሲቪላዊ ድሕነት ስጳኛ ሓቢሮም። እቲ ኩነታት ንዝመጽእ መዓልታት ክቕጽል ምዃኑ ዝእመቱ ክኢላታት ትሕተ ምድራዊ ምንቅስቓሳት ስጳኛ ተወሳኺ ንዋታውን ኣከባብያውን ዕንወት ክወርድ ከም ዝኽእል የጠንቅቑ ኣለዉ። ዛጊት መንነቶም ዘይተፈልጠ ዕጡቓት ኣብዚ ሳልስቲ እዚ ኣብ ምዕራባዊ ሸነኽ ካሜሮን ብዘካየድዎ መጥቃዕትታት 15 ኣባላት ሰራዊትን ብርክት ዝበሉ ሰላማውያን ሰባትን ከም ተቐትሉ ማዕከናት ዜና ንሰብ መዚ ጸጥታ እታ ሃገር ብምጥቃስ ኣቃሊሐን። ብሰንክቲ ኣብ መዓስከር ሰራዊት ዝተፈጸመ መጥቃዕቲ ዛጊት ቁጽሮም ብልክዕ ዘይተገልጸ ሓያሎ ከም ዝቖሰሉን ንዋታዊ ዕንወት ከም ዝወረደን እቲ ሓበሬታ ብተወሳኺ ኣፍሊጡ። እቲ መጥቃዕቲ ብዝተራቐቐ ኣጽዋር ከም ተፈጸመ ሰበ ስልጣን ሚኒስትሪ ምክልኻል ካሜሮን ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ሰራዊት ካሜሮን ካብ ዝሓለፈ ወርሒ ጉንበት ዘካይዶ ዘሎ ኣንጻር ሽበራውያን ዝቐንዐ ስርሒታት ከሐይሎ ምዃኑ ገሊጹ ኣሎ። ኣብ ካሜሮን ንልዕሊ 4 ዓመታት ዝቐጸለ ሽበራዊ ተርእዮታት ብዘስዓቦ ጸጥታዊ ቅልውላው ብውሕዱ 4000 ሰባት ክቕተሉ እንከለዉ ልዕሊ 700,000 ካልኦት ካብ ኣባይቶም ከም እተመዛበሉ ጸብጻባት ይሕብሩ። ሓይልታት ጸጥታ ስጳኛን ኢጣልያን ትማሊ 20 መስከረም ዘካየድዎ ሓበራዊ ስርሒት ልዕሊ 100 ኣባላት ጉጅለ ማፍያ ኣብ ትሕቲ ቀይዲ ከም ዘእተዉ ኣፍሊጦም። እቶም ኣብ ኢጣልያን ደሴታት ካናሪን ዝተታሕዙ ገበነኛታት ኣብ ምሕጻብ ገንዘብን ምዝማት ባንክታትን ተዋፊሮም ንኻልእ ገበናት ዘገልግል ገንዘብ ኣብ ምእካብ ክነጥፉ ከም ዝጸንሑ ተገሊጹ። ምስቲ ጉዳይ ብዝተኣሳሰር ሰበ ስልጣን ስጳኛን ኢጣልያን 118 ናይ ባንክ ሕሳባት ከም ዘደስከሉ ኣፍሊጦም ኣለዉ። እቶም ገበነኛታት ብዘይካ ኣብ ምሕጻብን ዝምታን ገንዘብ ኣብ ምስግጋር ዕጸ ፋርስን ክነጥፉ ከም ዝጸንሑ ተገሊጹ ኣሎ። ኣባላት ጉጅለ ማፍያ ኣብ ትሕቲ ቀይዲ ክኣትዉ እዚ ናይ ፈለማ እኳ እንተዘይኮነ፣ ዝፍጽምዎ ገበናት እናዓበየን እናተራቐቐን ይመጽእ ከም ዘሎ ግና ይጥቀስ። ንሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ርእሰ ዜና ክንደግም። ሃገራዊ ልምዓታዊ መደባትን ህልው ዞባዊ ምዕባለታትን ዝምልከት ሰሚናራት ኣብ መላእ ሃገር ይካየድ ኣሎ። ኣብ ገልዓሎ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ክብ ንምባል ብዕቱብ ክስራሕ ጻውዒት ቀሪቡ። ሎሚ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ብሞት ተፈልዩ። ሃገራት ኤውሮጳ፣ ኣውስትራልያ ምስ ፈረንሳ ዝነበራ ውዕል መሸጣ ሳብማሪናት ምስራዛ ተቃዊመንኦ። ብቀዳማይ ሚኒስተር ነጂብ ሚቃቲ ዝተመርሐ ሓድሽ መንግስቲ ሊባኖስ ብባይቶ እታ ሃገር ተቐባልነት ረኺቡ። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራዊ እምባ ክሳራታቱ ከም ዝወሰኸ ተሓቢሩ። ናይ ሰዓት ዜናዊ መሰናዶና ኣብዚ ይዛዘም። ስለ ምክትታልኩም ነመስግን። ብሩኽ ምሸት።